ኣይተኺኒ ፈቴኽኒ ወደድኒ እወ ተብለክስከ ዝላየ። ይጸናዕካ። ኣነ ጥራየ ኣነ። ና ና ና ና ና ዝሓወ። ውይ ዶ ክብል ጸኒሐ። ካልእ ፈትን ሓራይ። ወጠና ንወጦ ክንቆጦ ኣብ ቤት ፍርዲ ፈጠጥ ብላ ኣላ፣ ፈጠጥ ብላ ኣላ። Look at Mom. ቤላ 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 ቤላ። ያለካ በጃኻ። ጽቡቕ ኣለኺ፣ ያ ጽቡቕ ጸኒሓ። መጣ። ኦሆ፣ ኣኺኺ ኣኺኺ። ወጠጠና ንወጠጦ ክንክወጦ ኣብ ቤት ፍርዲ ቀሪቦም ኣለኹ ኣተቱ። ሰዓካ ኣዴኻ ቆም እባ ኣብለኒ። ሕድርኺ ዝበልዋ ጎረቤት ዳሽ ዳሽ ዳሽ። ሕድርኺ ዝበልዋ ጎረቤት ኣጽንሓሎም። ከጨንቐካ እያ። ማትሪክ እያ ዝሓተኹም። እሞ ሓጉሱና እባ፣ ደግፉና እባ በጃኹም። ተውዒልካና ደኣ ምሂርና። ትፍትና ኢና እምበር። መከራ፣ ዋይ መከራ፣ ዋይ መከራ። እንታይ እዩ ረኺብዋ? ኬድኩም ጠይቕዋ። ሕማም እንተኾይኑስ ፈውሲ ክትብዋ። ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ተመኺራ ድያ ወይስ ተመኒዋ፣ ወይስ ተመኒዋ? እንታይ እዩ ረኺብዋ? ኬድኩም ጠይቕዋ። ሕማም እንተኾይኑ ፈውሲ ክትብዋ። ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ርትክኒ ካባኺ ክፍለ ኣንቢዕክኒ ኸድኪ መሪር እዩ ዕድለይ። ይኣምን እየ ግን ከም ዘይጭክንለይ። ኩሉ ተዓዚብኪ ምዞኒ ሓሰቶም፣ ኣነስ ኣይርሕቀክን ክርኢ ውድቀቶም፣ ፍቕርና ክመዝን። ናይ ብሓቂ፣ ናይ ብሓቂ። ዋው። ደራፋይ ዲኻ ኔርካ ወዲ ኸረን? ፈታተን እየ፣ ፈታተን። እው ደርፊ ሓሲርዎ ዶ ኣሎ? እውይ። ኮሚደረ ብቋንቋ ትግርኛ እንታይ ትበሃል? ኮሚደረ ኣጆኻ። ያስ ኣይፈለጥኳን። ሕሰብ፣ ሕሰብ። ዘይቲ ኣልቡን። ዘይቲ ኣልቡን ኢለካ። ከጨንቐካ እያ። ኣይፈልጣን እየ ምባል ተሕሸ። ካብዚኣ ንላዕሊ። ሶሪ ግን። ማኑ ሒዘያ ባዕለየ። ደሓን ጸገም ዘሎ ኣይኮነን። ቋንቋ ትግርኛ ኩሉ ቋንቋ ትግርኛ ናይ ኤርትራ እኮ ቋንቋ ጥልያን ዳርጋ ዝበዝሐ። ኦ ማይ ጋድ፣ ክኣቱ ዶ ብጉድጓድ? ኣብዚ ናይ ቀደም ዘረባ ተመጺኻ ማለት እዩ። ኣብዚ ግዜያዊ ዘይኮነስ ኣብቲ ናይ ቀደም ዘረባ ኩሉ ጥልያን እዩ ኢና መሰረትካ ንኸይድ ዘለና። እወ፣ ግን ናይ ቀደም ናይ ሕጂ ደይኮነ ብሓፈሻ ቋንቋና ክነጥፍእ ኣይግባእን ይመስለኒ። ከመይ? ዕድል ክበካ ትፍትን ትኾይንካ። ዶስ ክሰግር? ስገር፣ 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 ስገር። ጽቡቕ፣ ጽቡቕ። ኣብ ህድሞ ማለት ኣብ ባህላዊ ቤት ናይ ትግርኛ ኩላትና ከም ንፈልጦ ህድሞ ይበሃል፣ ሓቂ? ኣብ ህድሞ ሰለስተ ዓይነት ገዛ ኣሎ ኣብ ውሽጡ። እቲ ክልተ ክሕግዘኩም እየ፣ እታ ሓንቲ ግን ባዕልኹም ኢኹም። ቀዳማይ ምድሪ ቤት ይበሃል፣ እቲ ካልኣይ ውሻጠ ይበሃል። እታ ሳልሰይቲ እንታይ ትበሃል? ኣብ ማእከል ውሻጠ እትርከብ ቤት። ኖ፣ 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 ኖ። ተስፋ ኣለዎ፣ ኣይትስሓቃ። ውሻጠ። ኦኬ፣ ክሽነ። ክሽነ ይኸውን ድኽእል። ጉቡጥሽከ። ርእስዓካ ኣዲኻ። ንእዲ፣ ንእዲ ቤት። ንድሞ ዓራት እያ ኣታ። እዘን ኣዋልድ ዓራት ጥራይ ደርየክን ምሽ? ኣጆኺ። ዋ። ንሰን እየን ክኾና ዝኽእላ። ክሽነ ምናልባት ብኻልእ ኣጸዋውዓ። ክኸውን ይኽእል እዩ። ሕጂ ከም ክሽነ ውሻጠ ትበሃል እያ። ኣብታ ውሽጢ ውሻጠ ግን ካልእ ገዛ ኣላ። እሳ እየ ደልየ። እሳ ክትጠቕስዋ። ኣላ ናይ ኣኽ ናይ ዓዲ ይፈልጥን እየ። ኦኬ፣ ኣበይ ዲኻ ተወሊድካ ዓቢኻ? ሶሪ። ወዲ ኸረን ዲኻ? ወዲ ኸረን ጻዕዳ። እሞ ህድሞ የለን ዲብ ከረን? ወላ ማ ባዕረፍ። ባዕቴ ብዛ ቤተየ፣ ማኖ ሒዘያ ባዕለየ። ኮሚደረ ብቋንቋ ትግርኛ እንታይ ይበሃል? ኮሚደረ፣ ኮሚደረ እንታይ ኢኸ ዝነበረ? እስከ፣ እስከ። ጸብሓ እውን፣ ተደይ ተጋጊ ሓቀይ? ጸብሓ እውን ይመስለኒ። ከመይ ደኣ? ትርኢ ኣለኻ ዲኻ? ኣረ ኣኹን ኣነ፣ እንታይ እሞ፣ እዚስ ንፈልጦ ሕቶታት እዩ። ሕድርኺ ዝበልዋ ጎረቤት ዳሽ፣ ዳሽ፣ ዳሽ። ሕድርኺ ዝበልዋ ጎረቤት፣ ኣጽንሓሎም። እንታይ ደኣ? ተጽንሓሎም ኣለዋ። እንታይ ተጽንሓሎም? ሕድራ። እቲ መዓልቲ ይውድ። ሕድርኺ ዝበልካያ ጎረቤት? ሕድርኺ ዝበልዋ ጎረቤት? እ? ዳሽ፣ ዳሽ። ሕድርኺ ዝበልዋ ጎረቤት ዳሽ፣ ዳሽ። ፈትን። ኣታ ካበየና መን ፍትነ እንታይ በየን ኢኹም ተምጽኦ ዘለኹም ከም ርዳእ እዩ። ሕሰብ፣ ሕሰብ። ሕድርኺ ተጽንሐለያ፣ ተጽንሓሎም ኣለዋ፣ እታ ሕድራ። ሕድሪ ደኣ ግድን ክተጽንሕ እንድያ፣ ግን ካብኡ ብዝሓለፈሲ ቁሩብ ፍትን ኣብል። ቆልዑ ኣለዎ እንድዮም እቶም ተጽንሕዋ ዘለዉ። ጆኬር ኢኻ። እንታይ እሞ ንሎም ኢና ደኣ? እንታይ እያ ተጽንሓሎም ዘላ እኳ ምርዳእ ኣቢና። ዝገድገመለ ይበል እንታይ ደኣ? ሰዓካ ኣዴኻ ቆም እባ ኣብለኒ። ሕድርኺ ዝበልዋ ጎረቤት ትኸውን። ያ ባዕ። ኣጆኻ፣ ኣጆኻ፣ ንእሽተይ። ሕድርኺ ዝበልዋ ጎረቤት ትኸውን በዓልቲ ቤት። ዲዊ፣ ዲዊ፣ ዲዲ። ምሳንኪ ወሲልኪ ሎሚ ግን ወይ ኣነ። ነዊሕ ዓመታት ክተሳምትኒ ዳሃየይ ምሳንኪ መሲልኪ ሎሚ ግን ወይ ኣነ። ኣኻ፣ ኡሁ፣ ኣኺኺ፣ ኣኺኺ። ኦ፣ ኣኺኻ፣ ኦ፣ ኣኺኺ፣ ኣኺኺ። ኣኺ ዝረኸበ ኣምላኽ ሂብዎ፣ ሕፎኺ ዘስተማቐረ ተዓዲልዎ፣ እቲ ናተይ ዝነበረ ኩሉ ወኒንዎ። ዋይ ኣነ፣ ዋይ ኣነ ተቐዲመ፣ ዋይ ኣነ፣ ዋይ። ፍሕዳስኪ ልበይ ዘተስከረ፣ ንዓኺ ንጋማ ንዓይ ንጽላለ፣ ሓቅኺ ደንጌኪ እንታይ ዘይገበርኪ ንስኺ። ወጠጠና ንወጠጠኹም ክውጥጦ፣ ከምቲ ንወጠጠና ዝወጥጦ ወጠጠኹም ንኽውጥጦ ኣብ ቤት ፍርዲ ወጠጥ ይብሎ ኣሎ። ብራቮ፣ ግን ካብ ጓል ንስኻ ትሓይሽ። ወዲ መቸም ካብ ጓል ንእሽተይ ጸብለል ይብል እዩ። ዶ? ወጠጦኹም ንወጠጠና ስለ ዝወጠጦ፣ ወጠጠና ንወጠጦ። ወጠጦኹም ንወጠጠና ስለ ዝወጠጦ፣ ከምቲ ወጠጦኹም ንወጠጠና ዝወጠጦ፣ ወጠጠና ንወጠጦኹም ክወጦ፣ ኣብ ቤት ፍርዲ ወጠጥ ብላ ኣሎ። ጽብቕቲ። ከመይ ድዩ ትወጠና ንወጠኹም ኣምጺና ክንራኸቦ? ጆኬር ኢኻ ናቲ ሓወይ። ወጠጠኹም ንወጠጠና ንኽውጥጦ፣ ንወጠጠና ወጠጠኹም ወጢጦ፣ ንኽውጥጦ ኣብ ቤት ፍርዲ ወጢጥዎ። ወጠጠኹም ንወጠጠና ስለ ዝወጠጦ፣ ከምቲ ወጠጠኹም ንወጠጠና ዝወጠጦ፣ ወጠጠና ንወጠጠኹም ኣብ ቤት ፍርዲ ይዋጠጦ። ወጠጠኹም ንወጠጠና ስለ ዝወጠጦ፣ ከምቲ ወጠጠኹም ንወጠጠና ዝወጠጦ፣ ወጠጠና ንወጠጠኹም ክወጦ ኣብ ቤት ፍርዲ ፈጠጥ ብላ ኣላ፣ ወጠጥ ብላ ኣላ። ወጠጠኹም ንወጠጠና ስለ ዝወጠጦ፣ ወጠጠና ንወጠጠኹም ክወጦ። ጽናሕ፣ ከም ብሓድሽ ክጅምራ ዶ? Got it! Got it! ወጠጠኹም ንወጠጠና ስለ ዝወጠጦ፣ ከምቲ ወጠጠኹም ንወጠጠና ዝወጠጦ፣ ወጠጠና ንወጠጠኹም ንኽውጥጦ ኣብ ቤት ፍርዲ ወጠጥ ይብል ኣሎ። ኣዩ እቲ ምስጢር ካባና መፍለይኺ ወደባ ንዕባ ንበጃኺ ወደባ ንዕባ ወደባ ንዕባ ገዲፍክና ኸድኪ ጨኪንኪ ተፈሊኺ ወደባ ተመለሲ ንዕበጃጃኺ ኣዩ እቲ ምስጢር ካባና መፍለይኺ ወደባ ንዕባ ንዕበጃኺ ገደባ ንዕባ ወደባ ንዕባ ገዲፍክና ኸድኪ ጨኪንኪ ተፈሊኺ ወደባ ተመለሲ ንበጀጃኺ። ከመይ እዚ ድምፂ ደሓን እዩ? ሞተ በራብር ዶ ኾን ቁሩብ ተረዲኣ? ብዙሕ እኮ ተስፋ የብልካን። ግደፍ ኣታ ግደፍ ትንዕቀኒ ኣላ። ደሓር ህቡብ ምስ ኮንኩ ግን ኣብ ብርከይ ተንበርኪኽካ ኣነ እየ ድምውለካ ኢልካ ፈፈው ክትብለኒ ኢኻ። ብዙሕ እኮ ተስፋ የብልካን፣ ግን ናወደይ ብጣዕሚ ጥዑም እምበር። ናይ ብሓቂ ኣድኒቐካ። ኖ፣ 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 ኖ። ስቱድዮ ማን ነይረ ተዝኸውን ወጻኢታት ካባይ ኩሉ ምሰራሕኩልካ። እወ። በቃ ደሓን ምስ ግዜ ንገድፎ እንታይ ጸገም ኣሎ? ሃንዛ ኢንተርቴይመንት።